ጎይታ እዩ። ሃሌሉያ። ሕጂ ድማ እግዚኣብሔር፣ ሃሌሉያ፣ ነዚ መዓልቲ እዚ ኣብ ቤቱ ክንርከብ ስለ ዝረድኣና፣ ሃሌሉያ፣ ነመስግኖ። በዓል ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ። ክብሪ እናሃብና ንኣምላኽና፣ ሃሌሉያ፣ ኣብ ቅድሚኡ፣ ሃሌሉያ፣ ብምቕራብ፣ ሃሌሉያ፣ ሃሌሉያ፣ ብምስጋና ኣብ ቅድሚኡ ክንቀርብ ኢና። ሃሌሉያ፣ ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ናብዚ ዓመት እዚ ዘሳገረና፣ ሃሌሉያ፣ ነዚ ዓመት እዚ ብሰላም ዘጀመረና ጎይታ፣ ሃሌሉያ፣ እሙን ዝኾነ ኣምላኽና፣ ሃሌሉያ፣ ሎሚ እውን ኣየሕፍረናን እዩ። ሃሌሉያ። ንውሉዱ ይጥንቀቕ እግዚኣብሔር። ሃሌሉያ። ከም ዓይኒ ብሌን እዩ ዝጥንቀቐልና ጎይታ። ሃሌሉያ። ተጠንቂቑላ እንድዩ ኣመና፣ ኣባትነቱ ነብሰይ ጥዒማ። ተጠንቂቑላ እንድዩ ኣመና፣ ኣባትነቱ ነብሰይ ጥዒማ። ሪባና ማሳካ ሪባ ሰሌባ ራባ ሰራባያ። ኢየሱስ፣ ተጠንቂቕካልና ኢኻ እግዚኣብሔር። ሃሌሉያ። ሓሊኻና ኢኻ እግዚኣብሔር። ክሳዕ እዛ ሰዓት እዚኣ ሓሊኻና ጎይታ። ሃሌሉያ። ወነመስግነካ ኣለና፣ ንባርኸካ ኣለና ጎይታ። ልዕል ነብለካ፣ ሽምካ ልዕል ነብሎ እግዚኣብሔር። ሃሌሉያ። ሓላዊና ኢኻ ንስኻ። ኣይትድቅስን ኣይትታኸስን ጎይታ። እዛ ዓመት እዚኣ እውን ንዓኻ ኣሕሊፍና ንህበካ፣ ንዓኻ ንኣምን፣ ንዓኻ ንውከል ጎይታ። ሃሌሉያ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ ኢየሱስ። ሃሌሉያ። እሰይ። ሃሌሉያ፣ ሃሌሉያ። እሰይ። ሃሌሉያ፣ ሃሌሉያ። ኢየሱሰይ፣ ኢየሱሰይ ተመስገን። ኢየሱሰይ ተባረኽ። ሃሌሉያ፣ ሃሌሉያ። ስለ ደገፍካ ነመስግነካ ኣለና። ስለ ረድኤትካ ነመስግነካ ኣለና። ስለ ሓለዋኻ ነመስግነካ ኣለና ጎይታ። ሓንቲ መዓልቲ እኳ ከይተፈለኻና እግዚኣብሔር። ሃሌሉያ። በብዝሓለፍናዮ እግዚኣብሔር ኣቦ፣ ደድሕሬና እግዚኣብሔር ኣቦ እናሓለኻ፣ እናኸብከብካ ኣብዚ ኣብጺሕካያ ኣለኻ። ሕጂ እውን ህይወትና ኣብ ሓለዋኻ ኣላ እግዚኣብሔር። ኢየሱስ፣ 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 ኢየሱስ። ዋጋ ከፊልካላ ኢኻ ንህይወትና እግዚኣብሔር። ማንም ንህይወትና ዝትንክፋ የለን ጎይታ። ንስኻ ስለ ዘለኻ፣ ኣብ ኣእዳውካ ስለ ዝወቀጥካና ጎይታ፣ ስለ ዝዓደግካና የሱስ። እሰይ፣ ብኣኻ ከቢርና እግዚኣብሔር፣ ብኣኻ ንኣቱ ንወፅእ እግዚኣብሔር። ሓለዋኻ በዚሕልና፣ ጉስነትካ በዚሕልና እግዚኣብሔር። ኦ ኣምላኽ፣ እዛ ዓመት እዚኣ ዓመተ ምስጋና ክትገብረልና ጎይታ፣ ንዓኻ ነኽብረላ ዓመት ክትገብረልና እግዚኣብሔር፣ ኣፍና ብምስጋና ክትመልኦ እግዚኣብሔር ንጽሊ ኣለና ጎይታ። ትኽእል ኢኻ፣ ንዓኻ ኩሉ ቀሊል እዩ እግዚኣብሔር። ቀሊል እዩ፣ ቀሊል፣ ቀሊል፣ ቀሊል። ቀሊሉ፣ ቀሊል፣ ቀሊል፣ ቀሊል። ቀሊሉ፣ ቀሊል፣ ቀሊል። ንዓኻ ቀሊል እዩ እግዚኣብሔር። ንዓኻስ ቀሊል እዩ፣ ኩሉ ቀሊል ጎይታ። ዝኸብደካ የለን እግዚኣብሔር። ኢየሱስ፣ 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 ኢየሱስ። ኢየሱስ። ከም ዘይተገብረሎም ኣይነጉረምርምን ጎይታ። ተገይርልና እዩ። እቲ ዝዓበየ ጌርካልና ኢኻ እግዚኣብሔር። እቲ ዝዓበየ ስራሕ ሰሪሕኻልና ኢኻ እግዚኣብሔር። ምድሓን ሂብካና ኢኻ ጎይታ። ናይ ዘለኣለም ህይወት ሂብካና ኢኻ እግዚኣብሔር። ካብዚ ዝዓቢ ህያብ የለን እግዚኣብሔር። ዘለኣለም ምሳኻ ክንነብር ፈቲኻ ጎይታ። ህይወትና ድማ ኣብ ሰማያት ሰዊርካያ ኣለኻ ምሳና ጎይታ፣ ምሳኻ ጎይታ፣ ኣብ ጎንኻ። እሰይ ተመስገን፣ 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 ተመስገን ጎይታ። ሃሌሉያ። ንኣፍና ምስጋና ምልኣዮ እግዚኣብሔር። ኣፍና ብሰሓቕ ምልኣዮ፣ ኣፍና ብሓጎስ ምልኣዮ እግዚኣብሔር። እዚ ዓመት እዚ ዓመት ሓጎስ ክትገብረልና፣ ዓመተ ሰላም ክትገብረልና እግዚኣብሔር። ክብርኻ ዝግለጸሉ እግዚኣብሔር፣ ንስኻ ትኸብረሉ ዓመት ክኸውን። እሰይ የሱስ፣ ትኽእል ኢኻ፣ ትኽእል ኢኻ እግዚኣብሔር። ሃሌሉያ፣ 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 ሃሌሉያ። ካብ በላዒ ብልዒ ተውፅእ ኣምላኽ ኢኻ ጎይታ። ትኽእል ኢኻ እግዚኣብሔር። ሃሌሉያ። ኩነታትና ክትቅይሮ ትኽእል ኢኻ እግዚኣብሔር። ነገራትና ክትቅይሮ ትኽእል ኢኻ እግዚኣብሔር። ሰይጣን ከም ዝእውጆ ኣይከውንን እዩ ጎይታ። ንስኻ ስለ ዘለኻ ጎይታ፣ ንሕና ናትካ ኢና ጎይታ። ሃሌሉያ፣ ሃሌሉያ። ሓደ ግዜ ኤልያስ ንህይወቱ ሞት ተመኒላ። ሃሌሉያ። ኩሎም መይቶም እዮም፣ ኩሎም ተሳዒሮም እዮም ኢሉ። ሃሌሉያ። በይነይ ተሪፈ ኢሉ። ሃሌሉያ። እግዚኣብሔር ግን በይንኻ ኣይኮንካን ኢልዎ። ሃሌሉያ። ኣብቲ ከቢድ ግዜ፣ ሃሌሉያ፣ እግዚኣብሔር ዝሓስበልና ሓሳብ ኣሎ። እግዚኣብሔር፣ ሃሌሉያ፣ ኣብዚ ከቢድ ዘመን ንቅዱሳኑ ዘዳለዎ ነገር ኣሎ። እግዚኣብሔር፣ ሃሌሉያ፣ ሃሌሉያ፣ ከምቲ ዓለም እትሓስቦ ኣይኮነን፣ ከምቲ ሰይጣን ዝሓስቦ ኣይኮነን። እግዚኣብሔር ግና፣ ሃሌሉያ፣ ንዓና ሰናይ ዝሓስብ ኩሉ ግዜ ምስ ውሉዱ እዩ። ሃሌሉያ። ንውሉዱ ይከናኸን እዩ ጎይታ፣ ዋጋ ስለ ዝኸፈለልና፣ ህይወቱ ስለ ዝኸፈለልና፣ እቲ ክቡር ደሙ ስለ ዘፍሰሰልና፣ ብክቡር ዋጋ ስለ ዝዓደገና ጎይታ። እሰይ የሱስ፣ ነመስግነካ ኣለና እግዚኣብሔር። ሕጂ እውን ንስኻ ትኽእል ኢኻ ጎይታ። ሃሌሉያ። ኣንደበትና ምስጋና ክትመልኦ ጎይታ፣ ከናፍርና ምስጋናኻ ከውሪ ጎይታ፣ ግብርታትካ ተኣምራትካ ከውሪ ጎይታ። እሰይ፣ ኣብ ቤትካ ዘለኣለም ክንሕጎስ ጎይታ። ኢየሱስ ትኽእል ኢኻ። እዚ ዓመት እዚ ከምኡ ክትገብረልና እግዚኣብሔር ትኽእል ኢኻ። እሰይ፣ ንዓኻ ዝጨንቀካ ዋላ ሓደ የለን እግዚኣብሔር። ነገራት ክትቅይር ትኽእል ኣምላኽ ኢኻ እግዚኣብሔር። እሞ ንህይወትና ናባኻ ነማዕቁብ ኣለና። ህይወትና ሒዝና ናባኻ ንመጽእ ኣለና ጎይታ። ኣብ ቅድሜኻ ንቐርብ ኣለና እግዚኣብሔር። ንስኻ ትኽእል ኢኻ እግዚኣብሔር። ነገራት ክትለዋውጥ ትኽእል ኢኻ። ነገራት ክትቀያይር ትኽእል ኢኻ ኣምላኽ። ናይ ተኣምራት ኣምላኽ ኢኻ ጎይታ ኢየሱስ። ና ግን ብምስጋና ንጽበየካ፣ ብጸሎት ኣብ ቅድሜኻ ንቐርብ። ሃሌሉያ። ኣብ ቅድሜኻ ንቓትት ጎይታ። ኣብ እግርኻ ንወድቕ ጎይታ። ኢየሱስ። ሃሌሉያ ኢየሱስ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ሰይ ኢየሱስ፣ ልዕል ነብለካ ኣለና ጎይታ። ክበር ንስኻ ንብል ኣለና ጎይታ። እዛ ዓመት እዚኣ ንስኻ ትኸብረላ ዓመት ክትከውን እግዚኣብሔር፣ ንዓኻ ንእዘዘላ ዓመት ክትከውን ጎይታ፣ ንዓኻ ነኽብረላ ክትከውን ጎይታ። ሃሌሉያ። ስምካ ንጸረላ ዓመት ክትከውን እግዚኣብሔር። ሃሌሉያ። ሓይሊ ተዕጥቀና ዓመት ክትከውን ጎይታ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ሃሌሉያ። ቃል ኣምላኽ ከምዚ ዝብል መዝሙር ዳዊት ምዕራፍ 9 ይብለና። ሃሌሉያ፣ ሃሌሉያ። ከምዚ ድማ ይብል። ሃሌሉያ። ብምሉእ ልበይ ንእግዚኣብሔር ከመስግኖ፣ ኩሉ ተኣምራትካ ክነግር እየ። ብኣኻ ክሕጎስን ክፍሳህን ወልዑል ንስምካ ክዝምር እየ። ጸላእተይ ንድሕሪት ምስ ተመልሱ ወደቑ፣ ካብ ቅድሚ ገጽካ እውን ጠፍኡ። መሰለይን ነገረይን ወዳእካ እሞ፣ ጻድቕ ፈራዲ ኾንካ፣ ኣብ ዙፋን ተቐመጥካ። ሃሌሉያ። መሰለይን ነገረይን ዝወድአ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ውግአይ ዝተዋግአ ጎይታ። ሃሌሉያ፣ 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 ሃሌሉያ። ኣነ ክቕጽዖ ዝግብኣኒ ንሱ ተቐጺዑ ኣብ መስቀል፣ ሃሌሉያ፣ ስለይ ተዋሪዱ ጎይታ። ሃሌሉያ። ኦ ጎይታ፣ መሰለይን ነገረይን ወዲእኻ፣ ኣብ መወዳእታ ግን ጻድቕ ኮንካ ተረኺብካ እግዚኣብሔር። ምንም ሓጢኣት ዘይብልካ ክንስኻ ጎይታ፣ ስለይ ግና ተገሪፍካ፣ ስለይ ብዙሕ ሓሊፍካ ጎይታ። ሞመስግነካ ኣለኹ። ሃሌሉያ። እባርኸካ ኣለኹ። ኣብ ቅድሜኻ ኮይነ መስግነካ ኣለኹ ጎይታ። ኣብ ቤትካ ኮይነ መስግነካ ኣለኹ። ስምካ ልዕል ኣብሎ ኣለኹ ጎይታ። ኢየሱስ፣ ንስኻ ፍሉይ ኢኻ። ከማኻ ዝበለ ናትካ ፍቕሪ ፍሉይ እዩ ጎይታ። ናትካ ነገር ፍሉይ እዩ ኢየሱስ። ልዕል ነብለካ ኣለና እግዚኣብሔር። ስምካ ልዕል ነብሎ ኣለና እግዚኣብሔር። ይኽበር ስምካ፣ ይወደስ ስምካ፣ ይቀደስ ስምካ ጎይታ። ሃሌሉያ ኢየሱስ። ንጎይታ ዝጨንቆ ዋላ ሓደ የለን። ንጎይታ ዝኸብዶ ዋላ ሓደ የለን። ሃሌሉያ። ንዕኡ ኩሉ ቀሊል እዩ። ሃሌሉያ፣ ሃሌሉያ ኢየሱስ። ቀሊል፣ ቀሊል፣ ቀሊል እዩ ንኣምላኸይ፣ ሕጂ እውን ቀሊል እዩ። ቀሊል፣ ቀሊል፣ ቀሊል እዩ፣ ሕጂ እውን ንኣምላኸይ ቀሊል እዩ፣ ቀሊል እዩ። ቀሊል፣ ንየሱሰይሲ ቀሊል እዩ። ብምስጋና ጥራይ ክጽበየካየ ኩሉ ተለዊጡ ብዓይነይ ክሪኦይ ብምስጋና ጥራይ ክጽበየካየ ኩሉ ተለዊጡ ብዓይነይ ክሪኦይ ጎዳጉደይ ኩሉ ማይ ክመልኦ እዩ። ሕጂ እውን እግዚኣብሔር ኩሉ ቀሊል እዩ። ሕጂ እውን ኣምላኸይ ኩሉ ቀሊል እዩ። ሕጂ እውን የሱሰይ ኩሉ ቀሊል እዩ። ቀሊል፣ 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 ሕጂ እውን ቀሊል እዩ። ቀሊል፣ ቀሊል፣ ቀሊል እዩ። ሕጂ እውን ንኣምላኸይሲ ቀሊል እዩ። ቀሊል፣ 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 ሕጂ እውን ንየሱሰይሲ ቀሊል እዩ። ሕጂ እውን ንኣምላኸይሲ ቀሊል፣ ሕጂ እውን ንየሱሰይ ቀሊል። ቀላል፣ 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 አሁንም ቀላል፣ ቀላል ነው፣ ቀላል፣ ቀላል ነው፣ ቀላል፣ ቀላል ነው፣ ቀላል፣ ለጌታዬ ቀላል፣ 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 ቀሊል እዩ፣ ቀሊል እዩ፣ ቀሊል እዩ። ሕጂ እውን ንኣምላኸይ ቀሊል እዩ። ሕጂ እውን ንኣምላኸይሲ ቀሊል እዩ። ሕጂ እውን ንየሱሰይ ቀሊል እዩ። ሕጂ እውን ንኣምላኸይ ቀሊል እዩ። ሕጂ እውን ንየሱሰይ ቀሊል እዩ። ሕጂ እውን ንኣምላኸይ ቀሊል እዩ። ቀሊል፣ ቀሊል፣ ቀሊል እዩ። ሕጂ እውን ንኣምላኸይ ቀሊል እዩ። ሕጂ እውን ንየሱሰይሲ ቀሊል እዩ። ሕጂ እውን ንኣምላኸይ ቀሊል እዩ። ሕጂ እውን ንየሱሰይ ቀሊል እዩ። ቀሊል፣ ቀሊል እዩ ጎይታ ንዓኻ። ኩሉ ቀሊል እዩ እግዚኣብሔር። ኣብ ቅድሜኻስ ኩሉ ቀሊል እዩ ጎይታ። ኣብ ቅድሜኻስ ኩሉ ቀሊል እዩ እግዚኣብሔር። ንዓና ዝኸብደና ንዓኻ ግን ቀሊል እዩ እግዚኣብሔር። ንስኻ ግን ልዕሊ ኣእምሮና ኢኻ እግዚኣብሔር፣ ልዕሊ ሓሳብና ኢኻ እግዚኣብሔር፣ ልዕሊ ኩነታት ኢኻ ንስኻ ግን እግዚኣብሔር፣ ልዕሊ ነገራትና ኢኻ ንስኻ እግዚኣብሔር። ነገራት ክትልውጠልና ኣብዚ ሓድሽ ዓመት ጎይታ ንጽሊ ናባኻ፣ ናባኻ ንወድቕ፣ ናብ እግርኻ ንወድቕ ጎይታ፣ ንልምነካ እግዚኣብሔር፣ ንምሕጸነካ ንዓኻ እግዚኣብሔር። መዶለኒ እዩ ካልእ፣ መዶለኒ እዩ ካልእ፣ መዶለኒ እዩ ካልእ፣ መዶለኒ እዩ ካልእ፣ ካልእ፣ መዶለኒ እዩ ካልእ፣ ካልእ። እእመነካ፣ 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 የሱስ እእመነካ፣ እምሕጸነካ፣ የሱስ ሕጂ እውን ንዓኻ እምሕጸነካ፣ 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 እምሕጸነካ ንዓኻ፣ እምሕጸነካ የሱስ፣ እምሕጸነካ፣ እምሕጸነካ ጎይታ ንዓኻ፣ እምሕጸነካ፣ እምሕጸነካ ኣምላኸይ፣ እምሕጸነካ፣ እምሕጸነካ የሱሰይ፣ እምሕጸነካ፣ እልምነካ፣ እልምነካ፣ እልምነካ ንዓኻ ኣምላኸይ፣ እልምነካ፣ እምሕጸነካ፣ እምሕጸነካ፣ እምሕጸነካ የሱሰይ፣ እምሕጸነካ፣ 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 እምሕጸነካ ኣምላኸይ፣ እምሕጸነካ፣ እልምነካ፣ እልምነካ፣ እልምነካ ንዓኻ ኣምላኸይ፣ እልምነካ። መን ደለኒ እዩ ብዘይካኻ ኣምላኸይ? መን ደለኒ እዩ ብዘይካኻ የሱሰይ? መን ደለኒ እዩ ብዘይካኻ ኣምላኸይ? መን ደለኒ እዩ ብዘይካኻ የሱሰይ? መን ደለኒ እዩ ብዘይካኻ ኣምላኸይ? መን ደለኒ እዩ ብዘይካኻ የሱሰይ? መን ደለኒ እዩ ብዘይካኻ ኣምላኸይ? መን ደለኒ እዩ ብዘይካኻ የሱሰይ? ኣለኒ ዝብሎ ተስፋ ዝገብሮ የሱሰይ ኢኻ። ኣለኒ ዝብሎ ተስፋ ዝገብሮ ኣምላኸይ ኢኻ። ኣሎኒ ዝብሎ ተስፋ ዝገብሮ ዝውከሎ የሱሰይ ኢኻ። መን የጎደለኒ እዩ ብዘይካኻ ኣምላኸይ፣ መን ደለኒ እዩ ብዘይካኻ የሱሰይ፣ መን ደለኒ እዩ ብዘይካኻ ኣምላኸይ፣ መን ደለኒ እዩ ብዘይካኻ የሱሰይ። መን ደለኒ እዩ ብዘይካኻ ኣምላኸይ፣ መን ደለኒ እዩ ብዘይካኻ የሱሰይ፣ መን ደለኒ እዩ ብዘይካኻ ኣምላኸይ፣ መን ደለኒ እዩ ብዘይካኻ የሱሰይ። ኣለኒ ዝብሎ ተስፋ ዝገብሮ የሱሰይ ኢኻ። ኣለኒ ዝብሎ ተስፋ ዝገብሮ ኣምላኸይ ኢኻ። ቀሊል፣ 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 ቀሊሉ ንዓኻ። ቀሊል፣ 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 ቀሊሉ ንዓኻ፣ ቀሊሉ ንዓኻ፣ ቀሊሉ ንዓኻ፣ ቀሊሉ ንዓኻ፣ ቀሊሉ ንዓኻ የሱስ፣ ቀሊሉ ንዓኻ፣ ቀሊሉ ንዓኻ፣ ቀሊሉ ንዓኻ። ያራላላባ ሺካራባ ሳናማናማ ሳላባያ ሬካናማ ሲካራቦ ሼሬባስ ካናማራቦ ሳላባያ ሬካናማ ሳካራቦ ሼሬባሲ ካናማሴ ራካናማውሲ ካራቦ ሼሬባስ ካላባሳ። ኢየሱስ፣ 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 ኢየሱስ። ስምካ ንጽውዖ ኣለና ጎይታ፣ ሕጂ እውን ጎይታ፣ ሃሌሉያ። ኣይተለወጥካን ንስኻ እግዚኣብሔር። ሎሚ እውን ስሌና ክትሓስብ፣ ስሌና ክትድንግጽ እግዚኣብሔር ኣምላኽና። ሎሚ እውን ኣብ ዝፋንካ ኣለኻ ጎይታ። ክትርእየና እግዚኣብሔር፣ ክትምልከተና እግዚኣብሔር። ድምፅና ክትሰምዕ እግዚኣብሔር፣ እህታና ክትሰምዕ እግዚኣብሔር። ሎሚ እውን ኣብ ዝፋንካ ኣለኻ ጎይታ፣ ኣይተለወጥካን። ኣይተለወጥካን፣ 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 እግዚኣብሔር ኣይተለወጥካን፣ ኣይተለወጥካን፣ እግዚኣብሔር ኣይተለወጥካን፣ ኣይተለወጥካን፣ እግዚኣብሔር ኣይተለወጥካን። ከም ቀደምካ ኢኻ፣ ኣይተለወጥካን። ከም ቀደምካ ኢኻ፣ ኣይተለወጥካን። ከም ቀደምካ ኢኻ፣ ኣይተለወጥካን። ከም ቀደምካ ኢኻ፣ ኣይተለወጥካን፣ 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 ኣይተለወጥካን። ከም ቀደምካ ኢኻ እግዚኣብሔር፣ ከም ቀደምካ እግዚኣብሔር። ኣይተለወጥካን፣ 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 ኣይተለወጥካን። እግዚኣብሔር ኣይተለወጥካን፣ ከም ቀደምካ ኢኻ። እግዚኣብሔር ከም ቀደምካ ኢኻ። እግዚኣብሔር ዘለኹ እየ ዘለኹ ዝበልካዮ ንሙሴ ጎይታ፣ ሕጂ እውን ኣይተለወጥካን እግዚኣብሔር። ሕጂ እውን እታ ሓያል ቅልጽምካ ኣይተለወጠትን ጎይታ። እታ ረዳኢት ኢድካ ኣይተለወጠትን ጎይታ። ሕጂ እውን ብምሕረት ትጥምተና ኣለኻ ጎይታ። ምሕረትካ ኣይተፈለየናን እግዚኣብሔር፣ ሰላምካ ኣይተፈለየናን፣ ሓጎስካ ኣይተፈለየናን፣ ሰናይካ ኣይተፈለየናን ጎይታ። ኦ ጎይታ፣ ንዓይንና ክፈቶ፣ ንእዝንና ክፈቶ እግዚኣብሔር፣ ክንሰምዓካ እግዚኣብሔር፣ ጽቡቕ ጌርና ክንርእየካ እግዚኣብሔር፣ ከነስተውዕለካ እግዚኣብሔር፣ ብመንፈስካ ደግፈና እግዚኣብሔር፣ ብመንፈስካ ክንኣቱ፣ ብመንፈስካ ክንወጽእ እግዚኣብሔር፣ ንዓኻ ዘኽብር እናለለና እግዚኣብሔር፣ ኣብ ቅድሜኻ እግዚኣብሔር ፍጹማት ኮይንና ክንመላለስ ክትረድኣና ጎይታ ትኽእል ኢኻ እግዚኣብሔር። ቀሊል እዩ ንዓኻ ጎይታ። ሕጂ እውን፣ ሕጂ እውን ናባና ኣብል ጎይታ። ሕጂ እውን ስምዓና እግዚኣብሔር። ተመስገን፣ ተመስገን፣ ተመስገን ጎይታ። ተመስገን ጎይታ። ተመስገን፣ ተመስገን፣ ተመስገን። ይግባኣካ እዩ ክትምስገን እግዚኣብሔር። ይግባኣካ እዩ ክትከብር እግዚኣብሔር። እግዚኣብሔር ልዕል ክትብል ይግባኣካ እዩ ጎይታ። ነመስግነካ ኣለና እግዚኣብሔር፣ ንባርኸካ ኣለና እግዚኣብሔር። ኩሉ ሰናይ ካባኻ እዩ ኮይንልና እግዚኣብሔር። ዝኹሉ ረድኤት ካባኻ እዩ ኮይንልና እግዚኣብሔር። ንስኻ ስለ ዝፈቐድካዮ እግዚኣብሔር፣ ንስኻ ዝኸፈትካዮ ማንም ዝዓጽዎ የለን፣ ንስኻ ዝዓጸኻዮ ድማ ማንም ዝኸፍቶ የለን ጎይታ። በዓል ስልጣን ኢኻ ንስኻ ጎይታ። ሃሌሉያ። በዚ ኣምላኽሲ ደስ ይበልኩም ኣሕዋተይ። ሃሌሉያ። የሱስ ጎይታ እዩ። ሃሌሉያ። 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 ኩሉ ኣብ ትሕቲ ቁጽጽር እዩ። ሃሌሉያ። ኩሉ ክብሪ ጎይታናን መድሓኒናን የሱስ ክርስቶስ ይኹን። ሃሌሉያ። እግዚኣብሔር ይመስገን። ክብርን ምስጋናን ውዳሴን ካብ ዘለኣለም ንዘለኣለም ንልኡል እግዚኣብሔር ይኹኖ። እንደገና ዕድል ስለ ዝሃበና ስሙ ይኽበር። ኣብዛ ሓድሽ ዓመት 2024 ናይ መጀመርያ መዓልቲ ማለት እያ። ንዓይ ናይ መጀመርያ መዓልቲ ዝሰብከላ መዓልቲ እያ ኣብ 24። ስለዚ እግዚኣብሔር ቃሉ ብመንፈስ ቅዱስ እንደገና ኣብ ልብና፣ ኣብ ህይወትና ከፍሰልና መንፈስ ቅዱስ ክንጽሊ ኢና። እቲ ቃል ብመንፈስ ቅዱስ መሪሕነት ስለ ዝተጻሓፈ፣ ናይ ሰብ ኣእምሮ ክርድኦ ዋላ ተኸኣለ፣ ምግላጽ መንፈስ ቅዱስ፣ ምብራህ መንፈስ ቅዱስ ኣብ ልብና ክኸውን ንቃሉ ከብርሃልና ክንጽሊ ኢና። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ዘለኻን ትነብርን፣ ክብርን ምስጋናን ካብ ዘለኣለም ንዘለኣለም ንህበካ። ዘለኣለማዊ ኪዳንካን ዘለኣለማዊ ክብርኻን ንዘለኣለም ጸኒዑ ይነብር። እቲ ህያው ቃልካ ብመንፈስ ቅዱስ ኣብ ህይወትና ክትገልጾ፣ ተዛራባይ ጸጋ ትህብ፣ ንሰማዒ ድማ ምስትውዓል። ንስኻ ቅዱስ እግዚኣብሔር ዘለኣለማውን ሓያልን፣ ኣብ ዘበናት ማእኸል፣ ኣብ ግዜያትን ኣብ ወርሕን ኣብ ዓመታትን ኣብ ዕለታትን ነጊስካ ትነብር ቅዱስ እግዚኣብሔር፣ ኣልፋን ኦሜጋን ዝኾንካ ጐይታ፣ ቃልካ ብመንፈስ ቅዱስ ኣብ ህይወትና ክግለጽ፣ ፍረ ከፍሪ፣ እንደገና ዕድል ክትህበና፣ ዕድመ ክትውስኸልና፣ ሓይሊ ክትኮነና፣ ቅዱስ እግዚኣብሔር ጐይታና መድሕንና ብኢየሱስ ክርስቶስ ስም እንደገና እቲ ሰናይ ግብርኻ ንኽንገብር እንደገና ዳግም ብመንፈስ ቅዱስ ሓይሊ ዝወለድካና ጐይታና፣ ሕጂ እውን መመሊስካ ሓይልኻን ጸጋኻን ክብርኻን ሞገስካን ክተፍስሰልና ንጽሊ ኣለና። ቅዱስ እግዚኣብሔር፣ እቲ ዘለኣለማዊ ኪዳንካን ተስፋኻን ኣብ ማሕበርካን ኣብ ህዝብኻን ኣብቲ ዝሰምዖ ዘበለ ኩሉ ክተፍስስ ንጽሊ ኣለና። ኦ ጐይታና መድሕንና ኢየሱስ ክርስቶስ፣ ካብ ዘለኣለም ንዘለኣለም ህያው ኢኻ እሞ፣ ንሞት ስዒርካ ዝተንሳእኻ ንስኻ ጥራይ ኢኻ እሞ፣ ንሞት ሰዓርካ፣ ንሞት ብህይወት ዝተካእኻ ንስኻ ኢኻ እሞ፣ ኣንታ ናይ ህይወት ጐይታ ኢየሱስ ክርስቶስ፣ እቲ ዘለኣለማዊ ኪዳንካ ብዘለኣለም ደም ኪዳን፣ እቲ ሓያል ጉስነትካ ኣብ ልዕሌና ክኸውን፣ እቲ ሳህልኻ፣ እቲ በረኸትካን እቲ ተስፋኻን እቲ መንፈስካን እቲ ኪዳንካን ብምልኣት ክፈስስ፣ መሊሱ ኸንጀርብብ ጸጋ ክብርኻ ንጽሊ ኣለና። ኦ ቅዱስ ኢየሱስ፣ እቲ ዝገበረ ቃልካ፣ እቲ ህያው ዝኾነ ቃልካ ብዘለኣለማዊ ክብርን መንፈስን መመሊሱ ክግለጽ ንጽሊ ኣለና። እዛ ምሸት እዚኣ የሕሊፍና ንህበካ ኣለና። ተሪፉ ዘሎ ግዜ ኩሉ ተረከብ። ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ሎም ምሸት ካብ ወንጌል ማቴዎስ ምዕራፍ 8 ኢና ንርኢ። ካብ ወንጌል ማቴዎስ ምዕራፍ 8 ካብ ቁጽሪ 1 ክሳብ ቁጽሪ 4 ዘሎ ክንሪኦ ኢና። ካብቲ እምባ ክወርድ ከሎ ብዙሕ ህዝቢ ሰዓቦ። እንሆ ኸኣ ሓደ ለምጻም ቀሪቡ፣ "ጐይታይ፣ ፍቓድካ እንተ ኾይኑስ ክተንጽሃኒ ትኽእል ኢኻ" እናበለ ሰገደሉ። ኢየሱስ ከኣ ኢዱ ዘርጊሑ፣ "ፍቓድ እዩ፣ ንጻህ" እናበለ ተንከዮ። ብኡ ብኡ ኸኣ ካብ ለምጹ ነጸሀ። ኢየሱስ ድማ፣ "ንሓደ እኳ ከይትነግር ተጠንቀቕ፣ ግና ሰብነትካ ብኻህን ኣመርምር፣ ንዓታቶም ንምስክር ምእንቲ ክኾኖም እቲ ሙሴ ዝኣዘዞ መባእ ኣቕርብ" በሎ ይብል። ኣብዚ ክፍሊ እዚ እንሪኦ እዚ መልእኽቲ እዚ፣ ጐይታና መድሕንና ኢየሱስ ክርስቶስ ብስጋ ወርሓቱ ኣብ ዝተመላለሰሉ ግዜ ዝኾነ ትእምርትን ተኣምራትን እዩ። ኣብ ማርቆስ ወንጌል ምዕራፍ 1 ካብ 40 ክሳብ 45 ንረኽቦ ኢና። ሉቃስ ወንጌል ምዕራፍ 5 ካብ 12 ክሳብ 16 ንረኽቦ ኢና። እዚ ክፍሊ እዚ ከምቲ እንሪኦ ካብቲ እምባ ክወርድ ከሎ እዩ ዝብለና። ብዙሕ ህዝቢ ይስዕቦ ነይሩ። እነሆ ኸኣ ሓደ ለምጻም ቀሪቡ፣ "ጐይታይ፣ ፍቓድካ እንተ ኾይኑስ ተንጽሃኒ ትኽእል ኢኻ" እናበለ ሰገደሉ። ጐይታ የሱስ ክርስቶስ ብዙሕ ሰዓብቲ ከም ዝነበርዎ ኣብዚ ክፍሊ እዚ ይነግረና። ካብቲ ከረን ምስ ወረደ ወይ ካብቲ እምባ ምስ ወረደ፣ ጐይታና መድሕንና ኢየሱስ ክርስቶስ ብዙሃት ህዝቢ ይስዕብዎ ነይሮም፣ ሰዓብቲ ነይሮሞ። ጐይታና ኢየሱስ ክርስቶስ ኣብ በረኽቲ ደው ኢሉ ምምሃር ብዙሕ ግዜ ተግባሩ እዩ ነይሩ። እዚ ተግባር እዚ ናይ ጐይታና ናይ መድሕንና የሱስ ክርስቶስ ኣስተምህሮ ክንርኢ ከለና፣ እቲ ናይ ከረን ስብከቱ እንርእየሉ ሓደ እሱ እዩ። ነዊሕ ዝኾነ ናይ ከረን ስብከት ዝሰበኸሉ ክፍሊ እዩ። ጎይታና መድሕና የሱስ ክርስቶስ ካብቲ ከረን ምስ ወረደ ወይ ካብቲ እምባ ምስ ወረደ፣ ሓያሎ ሰባት ወይ ብዙሓት ሰባት ይስዕብዎ ነይሩ። ሰዓብቲ ነይሮሞ፣ ደድሕሪኡ ይኸዱ ነይሮም። ብጎይታና ብመድሕና ኢየሱስ ክርስቶስ ኣስተምህሮ ኣብቲ ሽዑ እዋን ዘይድነቕ ዝነበረ ሰብ ኣይነበረን። ኩሉ ሰብ ይድነቕ ነይሩ። ኣደናቒ ትምህርቲ የምህር ነይሩ ኢየሱስ ክርስቶስ። እቲ ዘደንቕ ናይ ጎይታና ናይ መድሕና ናይ ኢየሱስ ክርስቶስ ትምህርቲ ካብ እንሪኦ ሓደ እንታይ እዩ? መብዛሕትኦም ኢየሱስ ክርስቶስ ትምህርቱ ከምቶም ጸሓፍትን ፈሪሳውያንን ዘይኮነስ ብስልጣን ከም ዘምህር ይምስክሩሉ ነይሮም። ብስልጣን ይዛረብ ከም ዝነበረ ይምስክሩ ነይሮም። ኣብቲ ግዜ እቲ ካብ ዝነበሩ መማህራን ዝተፈለየ ዝገብሮ ሓደ ነገር ነይሩ። ኢየሱስ ክርስቶስ ዘምህሮ ትምህርቲ ብስልጣንን ብሓይልን ነይሩ። ኢየሱስ ክርስቶስ ካብቲ ዘምህሮ ትምህርትታት ሓደ እንታይ እዩ ተይልና፣ ብምሳሌያዊ ኣዘራርባታት የምህሮም ነይሩ። ሓደ ሓደ ግዜ ድማ ቀጥታዊ ብዝኾነ መገዲ ይዛረቦም ነይሩ ነቶም ህዝቢ። ስለዚ በዚ ኣዝዮም ይግረሙ ነይሮም፣ ይግረሙ ነይሮም። ንመናፍስቲ ብቓሉ ከውፅእ ከሎ ኣዝዮም ቶም ዝስዕብዎ ህዝብታት ኩሎም ይግረሙ ነይሮም። እንዳተገረሙ ይስዕብዎ ነይሮም። ካብዞም ህዝቢ ማእኸል እዩ እዚ ብለምጽ ዝሓመመ ሰብ ናብ ጎይታ ናብ መድሕና ኢየሱስ ክርስቶስ ቀሪቡ፣ "ክተንጽሃኒ ትፈቱ ዲኻ?" ኢልዎ። እዚ ሰብ እዚ ብቆርበት ሕማም ዝተጠቕዐ ሰብ እዩ ነይሩ። ኣብቲ ማእኸል ሰብ ከማን ከመይ ከም ዝተረኸበ ይገርመኒ እዩ። ንምንታይ? ብቆርበት ሕማም ዝሓመመ ሰብ ኣብቲ ሽዑ እዋን ንበይኑ እዩ ዝቕመጥ፣ ንበይኑ እዩ ተኸዊሉ፣ ንበይኑ ኣብ ገዛ ተዓጽዩ ዝቕመጥ ነይሩ። ኣብቲ ማእኸል እቲ ከመይ ከም ዝተረኸበ ኣይተረድኣንን። ከምዚ ኢልዎ፣ እንሆ ኸዓ ሓደ ለምጻም ቀሪቡ፣ "ጎይታይ፣ ፍቓድካ እንተ ኾይኑስ ክተንጽሃኒ ትኽእል ኢኻ" እናበለ ሰገደሉ። "ጎይታይ፣ ፍቓድካ እንተ ኾይኑስ ክተንጽሃኒ ትኽእል ኢኻ" ኢልዎ። ካብቲ ዝነበሮ ለምጽ ናይ ቆርበት ሕማም "ክተንጽሃኒ ትኽእል ኢኻ" እናበለ ሰገደሉ ንክርስቶስ። እዚ ሰብ እዚ ኣብ ማእኸል ሰብ እዩ ኣብ ጎይታ ኢየሱስ ክርስቶስ ኣብ ትሕቲ እግሩ መጺኡ ድፍእ ኢሉ ሰጊዱ፣ "ክተንጽሃኒ እንተፈቲኻስ ክተንጽሃኒ ትኽእል ኢኻ፣ ጥራይ ናትካ ፍታው ይኹን።" እዚ ሰብ እዚ ኣብ ልቡ ዝነበረ እዚ እዩ። እንተፈትዩ ከንጽሃኒ ይኽእል እዩ ዝብል እምነት ኣብ ልቡ ነይርዎ። ካብቲ ኩሉ ህዝቢ ማእኸል ንበይኑ ተፈልዩ መጺኡ ዝገበሮ ነገር እንታይ እዩ ተይልና፣ "ክተንጽሃኒ ተፈቲኻ ትኽእል ኢኻ፣ ክእለት ኣለካ" ኢልዎ። እወ፣ ቀሪቡ፣ "ጎይታይ፣ ፍቓድካ እንተኾይኑስ ክተንጽሃኒ ትኽእል ኢኻ" እናበለ ሰገደሉ። "ጎይታይ፣ ፍቓድካ እንተኾይኑስ ክተንጽሃኒ ትኽእል ኢኻ።" እዚ ሰብ እዚ ሓደ ናብ ጎይታ ናብ ኢየሱስ ክርስቶስ ክመጽእ ከሎ ኣብ ልቡ እንታይ እዩ ነይሩ ኢልና ተሪእና፣ ኢየሱስ ክርስቶስ ጎይታ ከም ዝኾነ ይኣምን እዩ። እምነት ነይርዎ ኣብ ልቡ። እቲ እምነቱ ብስግደት ገሊጽዎ። እቲ ዝነበሮ እምነት ብስግደት ገሊጽዎ። ጎይታይ ኢልዎ። ብዛዕባ ጎይታና መድሕንና ኢየሱስ ክርስቶስ ክንሓስብ ከለና፣ መብዛሕትኡ ዝነበሩ ኣብቲ ግዜ እዋን ዝነበሩ ሰባት፣ ኣብ ማቴዎስ ወንጌል ምዕራፍ 16 ባዕሉ ጎይታ ኢየሱስ ክርስቶስ ንደቀ መዛሙርት ክሓቶም ከሎ ከምዚ ኢሉ እዩ ሓቲትዎም፣ "ሰባትስ ንወዲ ሰብ እንታይ ይብልዎ? ሰባትስ ንወዲ ሰብ እንታይ ይብልዎ?" ኢሉ ምስ ሓተቶም፣ ሓደ ሓደ እንታይ ኢሎሞ? ሓደ ሓደ ሰባት ኤልያስ እዩ ይብሉኻ፣ ሓደ ሓደ ድማ ኤርምያስ እዩ፣ ሓደ ሓደ ድማ ካብ ነቢያት ሓደ እዩ ኢሎም እዮም ናይቶ ህዝቢ መረዳእታ። ናይቲ ህዝቢ መረዳእታ እንታይ እዩ ነይሩ? ካብቶም ቀዳሞት ነቢያት ሓደ እዩ ዝብል ኣተሓሳስባ እዩ ነይርዎም። ኣብቲ ሽዑ እዋን ዝነበሩ ሰባት ከምዚ ዓይነት ኣተሓሳስባ ንምንታይ ክህልዎም ከኣለ ኢልና ክንሓትት ከለና፣ ኣብቲ ሽዑ እዋን ዝነበሩ ሰባት ብዛዕባ ነቢያት ኣጸቢቖም ይፈልጡ እዮም። ኤልያስ ይፈልጥዎ እዮም፣ ኤርምያስ ይፈልጥዎ እዮም። ካብ ነቢያት እቲ ሓደ እዩ ዝኸውን፣ ትእምርትን ተኣምራትን ዝገብር፣ ትምህርቲ ዘምህር፣ ካብቶም ነቢያት ሓደ እዩ ዝብል መረዳእታ እዩ ነይርዎ እቲ ህዝቢ። ኢየሱስ ክርስቶስ ነቶም ደቀ መዛሙርት መሊሱ ሓቲትዎም፣ "እስኻትኩም ከ ንዓይ መን ትብሉኒ?" ኢልዎም። "እስኻትኩም ከ ንዓይ መን ትብሉኒ?" እዚ ናይቲ ህዝቢ መረዳእታ እዩ። ናይቲ ተኣኪቡ ደድሕሪኡ ዝስዕብ ዝነበረ ሰብ ብዛዕባ ክርስቶስ ዝነበሮ መረዳእታ እንታይ እዩ ተኢልና፣ ካብ ነቢያት ሓደ እዩ። ካብቶም ቀዳሞት ነቢያት ሓደ እዩ። እዚ እዩ ዝነበሮም መረዳእታ። እዚ እዩ ዝነበሮም ኣንደርስታንዲንግ ዊዝደም። ካብዚ ዝተፈለየ ነገር ኣይነበሮምን። ዋላ ነቶም ደቀ መዛሙርቲ ክሓቶም ከሎ፣ "እስኻትኩም ከ ንዓይ መን ትብሉኒ?" ጴጥሮስ፣ "እስኻ ወዲ ህያው ኣምላኽ ክርስቶስ ኢኻ" ኢልዎ። ጴጥሮስ ኢልዎ፣ "እዚ ስጋን ደምን ኣይገለጸልካን፣ ኣብ ሰማያት ዘሎ ናይ ኣቦይ መንፈስ" ኢልዎ። ክርስቶስ ጎይታ መድሕን ኢልና ንኽንቅበሎ ወይ ክርስቶስ ጎይታ ኢሉ ሓደ ሰብ ክቕበሎ እንታይ የድልዮ ተኢልና፣ ረድኤት መንፈስ ቅዱስ የድልዮ ማለት እዩ። ረድኤት መንፈስ ቅዱስ ጎይታ ኣዶናይ ኢሉ ክቕበሎ ቀሊል ኣይነበረን። በቲ ሽዑ ግዜ ኣዶናይ ጎይታ ኢሉ ክቕበሎ ከሎ ቀሊል ኣይነበረን። ብዛዕባ ክርስቶስ ወዲ ህያው እግዚኣብሔር ኢኻ እስኻ ኢሉ ንምቕባል ሓደ ሰብ ናይ መንፈስ ቅዱስ ረድኤት የድልዮ እዩ። ስለዚ ነዚ ለምጻም ሰብ ዝረድኦ እንታይ እዩ ተኢልና፣ መንፈስ ኣምላኽ ይረድእዎ። ጎይታ ኢሉ ስግደት ኣቕሪቡሉ፣ ሰጊዱ፣ ኣብ ትሕቲ እግሩ ሰጊዱ፣ ንጎይትነቱ ክብሪ ሂቡ፣ ኢየሱስ ክርስቶስ ጎይታ ኢኻ ኢሉ ንጎይትነቱ ክብሪ ሂቡ፣ ስግደት ሂቡ፣ ኣምልኾ ኣቕሪቡ፣ ቅድሚ ሕትኡ ጎይታ ምዃኑ ዝተረድኦ ሰብ ነይሩ። ብዙሕ ሰብ ይስዕቦ ነይሩ ንክርስቶስ። ሓያሎ ሰባት ይስዕብዎ ነይሮም። ካብቲ ኸረን ምስ ወረደ፣ መረዳእትኦም ግን ካብ ነቢያት ሓደ ከም ዝኾነ እዮም ዝሓስቡ ነይሮም። እዚ ሰብ ግን ጎይታ ከም ዝኾነ መረዳእታ ነይርዎ። ከምዚ ኢሉ፣ "ጎይታይ፣ ፍቓድካ እንተኾይኑስ ክተንጽሃኒ ትኽእል ኢኻ" እናበለ ሰገደሉ። "ጎይታይ፣ ፍቓድካ እንተኾይኑስ ክተንጽሃኒ ትኽእል ኢኻ።" ክእለት ኣለካ። ክእለት ኣብ ኢድካ እዩ፣ ጥራይ ፍቓድካ ይኹን" ኢሉ ስግደት ሂብዎ። ኣኽብሮትን ስግደትን ንጎይትነቱ ብርኩ መሬት ጥዒማ። የሱስ ክርስቶስ ጎይታ ከም ዝኾነ ሰጊዱ ብብርኩ። ጎይታ ከም ዝኾነ ብኣፉ መስኪሩ። ከም ዘንጽሆ ክእለት ከም ዘለዎ ኣሚኑ። ከም ዝግብኦ ኸማን ኣይቆጸረን። ፍቓድካ እንተኾይኑ ኢልዎ። ናትካ ፍቓድ ይኹን ኢሉ እዩ ለሚንዎ። የሱስ ክርስቶስ ዝመለሰሉ ከምዚ ኢሉ እዩ። ኢየሱስ ከኣ ኢዱ ዘርጊሑ "ፍቓደይ እዩ፣ ንጻህ" እናበለ ተንከዮ። ብኡብኡ ኸኣ ካብ ለምጹ ነጽሀ። ፍቓደይ እዩ። እወ፣ ኢየሱስ ክርስቶስ ሰናይ ምግባር ፍቓዱ እዩ። ጎይታ ኢየሱስ ክርስቶስ ሰናይ ምግባር ፍቓዱ እዩ። እወ፣ ፍቓደይ እዩ ኢሉ ነቲ ለምጽ ተንኪዎ ብኢዱ፣ ብኢዱ እንዳተንከየ ንጻህ ኢልዎ፣ ብኡ ብኡ ነጺሁ። የሱስ ክርስቶስ ትማሊን ሎምን ንዘለኣለም ህያው እዩ። ኢዱ ዘርጊሑ ተንኪፍዎ፣ ዳህሲስዎ፣ ደህሰስ ኣቢልዎ፣ ብኡ ብኡ ነጺሁ። ካብቲ ዝነበሮ ለምጺ፣ ካብቲ ዝነበሮ ናይ ቆርበት ሕማም፣ ካብ ሰብ ዝፈለዮ፣ ካብ ማሕበር ዝፈለዮ፣ ካብ ጉባኤ እግዚኣብሔር ዝፈለዮ፣ ንዕኡ ነቲ ናይ ቆርበት ሕማም ካብ ልዕሊኡ ቀንጢጡ ደርቢዩሉ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ሰብ እዚ ካብ ልቡ ኢየሱስ ክርስቶስ ጎይታ ከም ዝኾነ ኣሚኑ እዩ መጺኡ። ንጎይትነቱ ዝግባእ ክብሪ፣ ስግደት ኣቕሪቡ፣ ፍቓዱ ሓቲቱ። ፍቓድ ኢየሱስ ክርስቶስ ድማ ምንጻህ ነይሩ፣ ኣንጺህዎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ፍቓዱ ሕጂ እውን ብኸምዚኣ ትግለጽ። ሕጂ እውን ናይ ጎይታና ናይ መድሕንና ኢየሱስ ክርስቶስ ሓይልን ክብርን ንጎይትነቱ ኣፍልጦ ብምሃብ፣ ንጎይትነቱ ብምስጋድ፣ እቲ ናይ እግዚኣብሔር በረኸት ይፈስስ። እቲ ናይ እግዚኣብሔር ፈውሲ ይፈስስ። እቲ ናይ እግዚኣብሔር ሓይሊ ይፈስስ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ደሓር ከምዚ ኢልዎ፣ የሱስ ድማ፣ "ንሓደ እኳ ከይትነግር ተጠንቀቕ፣ ግና ሰብነትካ ብኻህን ኣመርምር፣ ንዓታቶም ንምስክር ምእንቲ ክኾኖም እውን እቲ ሙሴ ዝኣዘዞ መባእ ኣቕርብ" በሎ። ኣብዚ ቦታ እዚ ጎይታ ኢየሱስ ክርስቶስ ሓደ ነገር ኣዚዝዎ። ንማንም ከይትነግር። ኢየሱስ ድማ ንሓደ እኳ ከይትነግር ተጠንቀቕ ኢልዎ። ንሓደ እኳ ከይትነግር ተጠንቀቕ። ዝገርም። ንሓደ እኳ ከይትነግር ተጠንቀቕ። ንማንም ክትነግር የብልካን እቲ ዝገበርኩልካ ሰናይ። ምስክርነት ኢልካ ከይትወፅእ ኢልዎ። እግዚኣብሔር ዝገበረልካ ዝኾነልካ ነገር ንማንም ከይትነግር፣ ከይድካ ጥራይ ንካህን ኣርእዮም፣ ንዓታቶም ንምስክር ምእንቲ ክኾኖም እውን ንዓታቶም ኢኻ ክተርእዮም ዝግባኣካ። ንኻልእ ህዝቢ ኣይኮነን፣ ንኻልእ ሰባት ኣይኮነን። ነቶም ካህናት ኪድ ንዓታቶም ኣርእዮም። እቶም ካህናት ይርኣይዎ ኢልዎ። ንዓታቶም ምስክር ምእንቲ ክኾኖም እቲ ሙሴ ዝኣዘዞ መባእ ኣቕርብ በሎ። ንዓታቶም ምስክር ክኾኖም ነቶም ካህናት፣ እቶም ካህናት ፈሪሳውያን እንደገና እቲ ሙሴ ዝኣዘዞ መባእ ኣቕርብ፣ ወሲድካ ኣመርምሮ፣ እሳቶም ይርኣይዎ ማለት መረጋገጺ ይሃቡኻ ኢልዎ። ኣብ ዘለዋውያን ምዕራፍ 13 ክንርኢ ከለና ብዛዕባ ለምጽ ዝተጻሕፈ ጽሑፍ ኣሎ። ነዊሕ ጽሑፍ፣ ዝመሓላለፍ ዘይመሓላለፍ እንዳበለ ዝጸሓፎ። ኣብ ዘለዋውያን 13 ዘሎ እታ ናይ መጀመርያ ክፍሊ ጥራይ ክንሪኣ ኢና። ከምዚ ይብል፣ እግዚኣብሔር ድማ ንሙሴን ንኣሮንን ከምዚ ዝስዕብ ኢሉ ተዛረቦም። ሰብ ኣብ ቆርበቱ ሕበጥ ወይ ሽሕር ወይ ብሩህ ብረት እንተወጽኦ፣ ዝላገብ ሕማም ቆርበት ከኣ እንተኾነ፣ ናብ ካህን ኣሮን ወይም ካብቶም ደቁ ካህናት ናብ ሓደ የምጽእዎ። እቲ ካህን ድማ ነቲ ኣብ ቁርበትን ዘሎ ቁስሊ ይመርምሮ። ኣብቲ ቁስሊ ዘላ ጸጉሪ ጻዕዳ እንተ ጸንሐት፣ እቲ ቁስላ ኸኣ ካብ ቆርበት ጉድጓድ እንተ ተራእየ፣ ዝላገብ ሕማም ቆርበት እዩ። እቲ ካህን ምስ መርመሮ፣ ርኹስ ምዃኑ ይነገር። እቲ ኣብ ቁርበት ዘሎ ብሩህ ብሮት እንተ ጻዕደወ፣ ካብቲ ቁርበት ከኣ ዓሚቑ እንተ ዘይተራእየ፣ ጸጉሩ እውን እንተ ዘይጻዕደወ፣ እቲ ካህን ነቲ ቁስሊ ሸውዓተ መዓልቲ ንበይኑ ይዕጸዎ። ኣብታ ሳብዐይቲ መዓልቲ ኸኣ እቲ ካህን ይመርምሮ። እንሆ ድማ እቲ ቁስሊ ከምቲ ዝነበሮ እንተ ጸንሐ፣ ኣብቲ ቁርበቱ ኸኣ እንተ ዘይለሓመ፣ እቲ ካህን መሊሱ ንሸብዓተ መዓልቲ ንበይኑ ይዕጸዎ ይብል ኣሎ። ከይድካ ንኻህናት ኣርእዮም። እቲ ካህን ሪኡ ፕሮሰስ ሂቦ። ከይድካ ንኻህን ኣርእዮ። እቲ ካህን ይርኣዮ። ኣብ ሙሴ ዝተጻሕፈ። የሱስ ክርስቶስ ኣብዚ ክነስተባህለሉ ዘለና ሓደ ነገር ኣሎ። ኢየሱስ ክርስቶስ ክመጽእ ከሎ ከምዚ ኢሉ፣ "ኣነ ሕግን ነቢያትን ንኽስዕር ኣይመጻኹን፣ ክፍጽም እምበር" ኢሉ ተዛሪቡ እዩ። ስለዚ ነታ ዝተጻሕፈት ናይ ሙሴ ሕጊ ቃል ብቓል ይፍጽማ ነይሩ። እቲ ፕሮሲጀር ከመይ ከም ዝኾነ፣ ናይ ለምጻማት ርክብ ምስ በዓል መን ከም ዝኾነ ኣርጊጹ ስለ ዝፈልጥ ናብቶም ካህናት ኪድ ኢልዎ። ናብቶም ካህናት ኪድ እሞ እቶም ካህናት ኳሊፋይ ይግበርዎ፣ ካብኡ እቲ መባእ ኣቕርብ ኢልዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕና ኢየሱስ ክርስቶስ ክፍውስ ከሎ ፈውሱ ፍጹም እዩ። ፍጹም ዝኾነ ፈውሲ እዩ ዘለዎ። ጎይታና መድሕና ኢየሱስ ክርስቶስ ክፍውስ ከሎ ፍጹም ዝኾነ ፈውሲ እዩ ዘለዎ። ናይ ኢየሱስ ክርስቶስ ፈውሲ መተካእታ የብሉን። ናይ ኢየሱስ ክርስቶስ ፈውሲ ፍጹም እዩ። ናይ ኢየሱስ ክርስቶስ ፈውሲ ምርመራታት ይሓልፍ እዩ። ናይ ኢየሱስ ክርስቶስ ፈውሲ ዘይሓልፎ መርመራ እሱ ፈውሲ ኣይኮነን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕና ኢየሱስ ክርስቶስ ክፍውስ ከሎ ፈውሱ ፍጹም እዩ። ፈውሱ መወዳእታ የብሉን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እዚ ሰብ እዚ ወዲያው ካብ ለምጹ ነጺሁ እዩ ዝብለና። ዳሲስዎ ኢሉ ዘርጊሑ፣ ግን ነቲ ፕሮሲጀር ክሕሉ ኢሉ ኪድ ናባታቶም ኢልዎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕና ኢየሱስ ክርስቶስ ፈውሱ ፍጹም እዩ። ኢየሱስ ክርስቶስ ዝፈወሶ ሰብ ፈውሱ ጽኑዕ እዩ። እንዳተመላለሰ ዝመጽእ ኣይኮነን። ኢየሱስ ክርስቶስ ተፈዊሱካ፣ ፈዊሱካ እዩ። ናይ ኢየሱስ ክርስቶስ ፈውሲ ፍጹም እዩ። ናይ ኢየሱስ ክርስቶስ ፈውሲ መወዳእታ የብሉን። ናይ ኢየሱስ ክርስቶስ ፈውሲ መወዳእታ የብሉን። ናይ ኢየሱስ ክርስቶስ ፈውሲ መተካእታ የብሉን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ጎይታና ናይ መድሕና ናይ ኢየሱስ ክርስቶስ ፈውሲ መተካእታ የብሉን። ናይ ኢየሱስ ክርስቶስ ፈውሲ ፍጹም እዩ። ተፈዊስካ ተይሉካ፣ ነጺኻ ተይሉካ፣ ነጺኻ ኢኻ። ተፈዊስካ ተይሉካ፣ ተፈዊስካ ኢኻ። ተፈዊስኪ ተይልኪ፣ ተፈዊስኪ ኢኺ። ኢየሱስ ክርስቶስ ፈውሱ ኣብ ነፍስና እዩ ዝግለጽ። ናይ ኢየሱስ ክርስቶስ ናይ ስጋ ፈውሲ ኣብ ነፍስና እዩ ዝግለጽ፣ ኣብ ስጋ እዩ ዝግለጽ። ሰብ ከም ዝተፈወሰ ብምንታይ ይፈልጥ ተይልና፣ ብነፍሱ ሙሉእ ጥዕና ይረክብ፣ ሓይሉ ሙሉእ ይኸውን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ሰብ እዚ ለምጺ ኣብ ቆርበቱ ዝነበረ ሰብ እዩ። ካብ ሰብ ተገሊሉ ዝነብር ዝነበረ ሰብ እዩ። ኢየሱስ ክርስቶስ ግን ለምጹ ምስ ኣልዓለሉ ተሓዊሱ። ኢየሱስ ክርስቶስ ለምጹ ምስ ኣልዓለሉ ካብ ዝተዓጸወ ገዛ ወፂኡ መባእ ኣቕሪቡ ናብቲ ማሕበረሰብ ተሓዊሱ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንቕፌታ ዘርሕቕ ጎይታ ካብ ዘለኣለም ንዘለኣለም ህያው እዩ። ንቕፌታ ዘልዕል ጎይታ እዩ። ኣብ መጽሓፍ ቅዱስ ክንርኢ ከለና ዘካርያስን ኤልሳቤጥን ንኣምላኽ እንዳገልገሉ ነቐፌታ ነይርዎም። ውላድ ኣይነበሮምን፣ ውላድ የብሎምን፣ ኣይወለዱን። ዘገርም ነገር እዩ። ውላድ የብሎምን። ውላድ ብዘይ ምውላዶም ሰባት ዝዛረብዎ ነገር ይህሉ እዩ። ኣብቲ ግዜ እቲ ቀሊል ኣይኮነን፣ ዋላ ኣብ ዘበን እዚ። ግን ሓደ መዓልቲ መጺኡ እግዚኣብሔር ንመልኣኹ ሰዲዱ፣ መልኣኹ ልኢኹ ንዘበናት ዘገልገልዎ ጎይታ መልሲ ሂብዎም። እወ፣ መልሲ ሂብዎም፣ መልሲ መሊሱሎም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። መልሲ ዝምልስ ኣምላኽ እዩ። መልሲ ዝምልስ ኣምላኽ እዩ። መልሲ ዝህብ ኣምላኽ እዩ። ንቕፌታ ዘርሕቕ ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። መልሲ ሂብዎም። ኣብ ዘበን እዚ እውን ከምኡ መልሲ ይህብ ኣሎ። መን? ኢየሱስ ክርስቶስ። ጎይታ ኢየሱስ ክርስቶስ። ኢየሱስ ክርስቶስ ሕጂ እውን ዘበናት ዘቑጸረ፣ ማንም ሰብ ኣይክእሎን ዝተባህለ ሕጂ እውን መልሲ ኣለዎ። ኢየሱስ ክርስቶስ ጎይታ ከም ዝኾነ ብልብና ኣሚንና፣ ብርክና ንዑ ተሰጊዱ ፍቓዱ ሰናይ እዩ። ብርክናን ልብናን ይስገድ። ሓደ ሓደ ግዜ ሰብ ብርኩ ይሰግድ እዩ፣ ልቡ ግን ኣይሰግድን። እወ፣ ኣነ ሓደ ግዜ ሓደ ሰብኣይ እንታይ ክዛረብ ሰሚዐዮ፣ ኤርትራዊ ንኽልተ ነገር እዩ ዝንብርከኽ ኢሉ። እቲ ሓደ ክትኩስ ከሎ እዩ፣ እቲ ሓደ ድማ ክጽሊ ከሎ እዩ ኢሉ። ጽቡቕ፣ ክንጽሊ ከለና ግን ብርክና ድዩ ልብና እዩ ዝንብርከኽ? ልብና ንእግዚኣብሔር ኣምላኽ ክንብርከኽ ኣለዎ። ክንብርከኽ፣ ንሰብ ዘይምንብርካኽ ሓደ ነገር እዩ፣ ንእግዚኣብሔር ምንብርካኽ ግን ዝበለጸ ነገር እዩ። እቲ ዝበለጸ ሰብ ኢየሱስ ክርስቶስ ጎይታ እዩ ክብል ከሎ ብርኩ ጥራይ ዘይኮነ ዝሰብር፣ ልቡ ሰቢሩ ኣብ ቅድሚ ጎይታ፣ እወ ንስኻ ጎይታ ኢኻ ክብሎ ከሎ ደጊፉ እዩ ዘልዕሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ሰብ እዚ ብርኩ ጥራይ ኣይኮነን፣ ልቡ፣ እታ ልቡ ሰጊዳ እያ። ፍቓድካ ተኾይኑ ኢሉ ብትሕትና ቀሪቡ፣ እወ ፍቓደይ እዩ፣ ንጻህ ኢሉ ኢዱ ዘርጊሑ ዳህሲስዎ፣ ከይተጸየፈ ዳህሲስዎ፣ ተንኪፍዎ፣ ኢዱ ዘርጊሑ ነቲ ለምጽ ዳህሲስዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን፣ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንዓ ናብ ክርስቶስ፣ ንዒ ናብ ክርስቶስ። እቲ ናትካ ጸገም ኣይጽየፎን እዩ። እቲ ናትኪ ጸገም ኣይጽየፎን እዩ። ሒዝክዮ ናብኡ ቅረቢ፣ ሒዝካዮ ናብኡ ቅረብ። ሰብ ክጽየፎ ይኽእል እዩ። ሰብ ክጽየፎ ይኽእል እዩ። ኢየሱስ ክርስቶስ ግን ኣይጽየፎን። ኢየሱስ ክርስቶስ ኢዱ ዘርጊሑ ክድህስሰካ እዩ። ኢየሱስ ክርስቶስ ኢዱ ዘርጊሑ ክድህስሰኪ እዩ። ኢየሱስ ክርስቶስ ኣይጽየፍን እዩ። ንሰባት ኣይጽየፎምን እዩ። ንሰባት ኣይደፍኦምን እዩ። ብኹነታት ኣይርሕቆምን እዩ። መን? ኢየሱስ ክርስቶስ። ሰባት ኩነታት ሪኦም ካብ ሰባት ይርሕቁ እዮም። ኩነታት ሪኦም ካብ ሰባት ይለግሱ እዮም፣ የልግሱ እዮም። ኢየሱስ ክርስቶስ ግን ኣሎ፣ ኣብኡ ኣሎ። ኦ ጎይታይ ክትብሎ ከለኻ ኣብኡ ኣሎ። ጎይታይ ክትብልዮ ከለኺ ኣብኡ ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ንዓኻ ዝገበረልካ፣ ኢየሱስ ክርስቶስ ንዓኺ ዝገበረልኪ እንዳዘከርኪ፣ እንዳዘከርካ ኣመስግኖ። ኢየሱስ ክርስቶስ ንዓኺ ዝገበረልኪ እንዳዘከርኪ ኣመስግንዮ። እንዳዘከርካ ኣመስግኖ። ነቐፌታ ዘርሕቅ ጎይታ ካብ ዘለኣለም ንዘለኣለም ዝተባረኸ እዩ። ካብ ዘለኣለም ንዘለኣለም ክብርን ምስጋናን ውዳሰን ኣምልኾን ንዕኡ ይኹኖ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሎሚ እውን ብእምነት ናብ ክርስቶስ ብልብና እንተኣሚንና፣ ብልብና ናብ ክርስቶስ ተሰጊድና፣ ብርክና ተሰይርና፣ ሕጂ እውን ኢየሱስ ክርስቶስ ኢዱ ሓጺር ኣይኮነትን። ኢዱ ነዋሕ እያ። ኢዱ ኣላ። መንፈስ ቅዱስ ናይ እግዚኣብሔር ኢድ ኣብ ማእኸልና ኣሎ። መንፈስ ቅዱስ ኣብ ማሕበር ኣሎ። እወ፣ ኢዱ ኣሎ። ሕጂ እውን እቲ ዝድህስስ መንፈስ ቅዱስ፣ ኢዱ ዘርጊሑ ዝድህስስ፣ ከም ቃል ኪዳን ቅድሚ 2000 ዓመት ፈሲሱ እዩ ኣሎ። ብትሑት ልቦና ብቕኑዕ መንፈስ ተቐሪብና ኢየሱስ ክርስቶስ ሕጂ እውን ኢዱ ዘርጊሑ ይፈወስ እዩ። ሃሌሉያ። ሕጂ እውን ኢዱ ዘርጊሑ ይባርኽ እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እሱ ዘለኣለማዊ እዩ። እሱ ዘለኣለማዊ ንጉስ እዩ። እወ ኢድ እግዚኣብሔር፣ ኢድ እግዚኣብሔር መንፈስ ቅዱስ ኣብ ማእኸልና ኣላ። ኢየሱስ ክርስቶስ መንፈስ ቅዱስ ሓይልን ብትእምርትን ብተኣምራትን ንእሱራት ፈቲሑ፣ ንሕሙማት ፈዊሱ። እቲ ፈዋሲ መንፈስ ቅዱስ ሕጂ እውን ኣሎ፣ ኣሎ። ኢየሱስ ክርስቶስ ጎይታ ከም ዝኾነ ብልብና ኣሚንና ብኣፍና እንተመስኪርናሉ፣ ብርክና ንዑ ተሴርና፣ ሕጂ እውን ኢየሱስ መድሐን እዩ። ሓንቲ ዝሰኣኖ ነገር የለን። ንዑ ዝሰኣኖ ሓደ ነገር የለን። እሱ ዘይገብሮ ሓደ ነገር የለን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክንጽሊ ኢና፣ ካብ ልብና ክንጽሊ ኢና። ሃሌሉያ። ኢየሱስ ናይ ዘለኣለም ንጉስ፣ ኣብ ኩሉ ቦታ ብሓንሳብ እትርከብ፣ ኣብ ዝተፈላለየ ቦታ ዘለዉ ብሚድያ ዝከታተሉ፣ ኣብ ውሽጥን ኣብ ደገን ዘለዉ፣ በቲ ዘለኣለማዊ ፈዋሲ ኢድካ ክትበጽሖም ንጽሊ ኣለና። ኣብ ዝደቀሱሉ፣ ኣብ ዘለዎ ቦታ ኢድካ ዘርጊሕኻ ዳህስሶም። እቲ ናትካ ኢድ የንጽህ እዩ፣ ይፍውስ እዩ። እቲ ናትካ ኢድ የናግፍ እዩ፣ ሓራ የውጽእ እዩ። ሽምካ ሓያል እዩ፣ ዘለኣለማውን ክቡርን እዩ። በቲ ዘለኣለማውን ሓያልን ክቡርን ዝኾነ ሽምካ ብኢየሱስ ክርስቶስ ስም ሕጂ ኣብ ዘለዎ ቦታ ኢድካ ክዝርጋሕ፣ ፈውስ፣ ረድኤትን በረኸትን ኣብ ህይወቶም ክኸውን፣ ማእሰርትታት ዘበለ ኩሉ ክበታተኽ፣ ምኽሪ ኣጋንንቲ ዘበለ ኩሉ ክፈርስ፣ ምኽሪ ጸልማት፣ ብዝተፈላለየ ሕማም ዝሳቐዩ፣ ብውሽጢ ሕማም ዝሳቐዩ፣ ብደገ ሕማም ዝሳቐዩ፣ ብዝተፈላለየ ዓጻጽምቲ ሕማም ዝሳቐዩ ፈውሲ ክኾነሎም ንጽሊ ኣለና። ኢየሱስ ክርስቶስ ስለ እትገብሮ ፈውስኻን ሓይልኻን ረድኤትካን ሞገስካን ኣብ ኩሉ ቦታ ብሓንሳብ ስለ ዝግለጽ ነመስግነካ ኣለና። ክብርን ምስጋናን ንዓኻ ይኹን። ምሸትና ባርኽ። ኣሜን።